ኣብ ከተማ ሪችሞንድ ቨርጂንያ ኣብ ዝካየድ ዘሎ ዓለም ለኻዊ ሻምፒዮና ቅድድም ብሽክለታ ትሳተፍ ዘላ ሃገራዊት ጋንታ ኤርትራ ትማሊ ዓርቢ 25 መስከረም ኣብ ናይ ትሕቲ 23 ዓመት ናይ ደቂ ተባዕትዮ ቅድድም ጽርግያ ተጸሚዳ ውዒላ። ኣብዚ 162 ኪሎ ሜተር ዝሸፈነ ናይ 11 ዙርያ ውድድር ሃገራዊት ጋንታ ኤርትራ ኣርባዕተ ተቐዳደምቲ ማለት መርሃዊ ቅዱስ፣ መትከል ኢዮብ፣ ኣማኑኤል ገብረዝጋብሄርን ዮናስ ተኸስተን እያ ኣሰሊፋ። ኣብ መወዳእታ ድማ መርሃዊ ካብቲ ቀዳማይ ዝወጸ ፈረንሳዊ ኬቨን ለዳዋ 12 ካልኢት ድሒሩ መበል 11፣ መትከል መበል 43፣ ኣማኑኤል መበል 58፣ ዮናስ ድማ መበል 118 ከም ዝመጹ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብዚ ሓያል ውድድር ካብ ዝተሳተፉ 170 ተቐዳደምቲ እቶም 40 ብዝተፈላለዩ ምኽንያታት ውድድሮም ከም ዘይዛዘሙ ተፈሊጡ። ኣብዚ ውድድር ኣቓልቦ ኩሉ ተዓዛባይ ስሒቡ ዝወዓለ ብዝሒ ኤርትራዊ ደጋፋይን እቲ ንጋንትኡ ዘርእዮ ዝነበረ መዘና ዘይነበሮ ደገፍን እዩ። ካብ ልዕሊ 15 ከተማታት ክሳብ ናይ ኣስታት 2000 ኪሎ ሜተር ርሕቀት ተጓዒዞም ዝመጹ ኤርትራውያን ቅድድም ቅድሚ ምጅማሩ ክሳብ ዝዛዘም ባንዴራ ሃገሮም ብምንብልባል ንኣስታት 6 ሰዓታት ዘርኣይዎ ልዑል ደገፍ ኣቓልቦ ማዕከናት ዜና ስሒቡ ምንባሩ እቲ ዝበጽሓና ሓበሬታ ኣመልኪቱ። እዚ ከምዚ ኢሉ እንከሎ፣ ቅድሚ ውድድር ኣብ ዝተኻየደን ፕሬዚደንት ሃገራዊ ፌደሬሽን ኤርትራ ኣቶ ኣስመሮም ሃብተማርያም ዝተሳተፎን ናይ UCI ጉባኤ፣ ዳንኤል ተኽለሃይማኖትን መርሃዊ ቅዱስን ኣብ ዙር ፈረንሳ 2015 ዘመዝገቦ ዓወት ቀላሲ ዓወታት ኣፍሪቃ ምዃኑ፣ በዚ ኤርትራውያን ተቐዳደምቲ ዘርእይዎ ዘለዉ ጻዕሪ ድማ ኣፍሪቃ ኣብ ዓለም ዝግባኣ ቦታ ክትሕዝ ትጅምር ምህላዋ ተገሊጹ። ሃገራዊት ጋንታ ቅድድም ብሽክለታ ኤርትራ ጽባሕ ሰንበት 27 መስከረም ንመኽሰብ ደበሳይ ኣሰሊፋ ኣብቲ ልዕሊ 260 ኪሎ ሜተር ዝሽፍን ናይ ዓበይቲ ቅድድም ጽርግያ ክትሳተፍ ምዃና ተፈሊጡ።